ዝኸበርኩም ሰማዕትና፣ ምሉእ ትሕዝቶ ዜና እንሆ፣ ኣርእስታቱ ከነቐድም። ብምኽንያት ምምስራት ሃማደኤ ኣብ ከተማ ኣስመራ ካርኒቫል ቀሪቡ። ነበርቲ ንኡስ ዞባ ሰረጀቓ ኣብ ምዕቃብን ማይን ሓመድን ኣበርቲዖም ክሰርሑ መዘኻኸሪ ቀሪቡ። ምምሕዳር ፕረዚደንት ዶናልድ ትራምፕ ኣብ ምስግጋር ዕጸ ፋርስ ንዝነጥፉ ጉጅለታት ገበነኛታት ሜክሲኮ ኣብ ዝርዝር ሽበራውያን ከስፍሮም ወጢኑ። ብምኽንያት 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ፣ ተሳትፎ ደቂ ኣንስትዮ ኣብ ቃልሲ ንናጽነት፣ ምውሓስ ልኣላውነትን ህንጸት ሃገርን ዘንጸባርቕ ካርኒቫል ትማሊ ረቡዕ ኣብ ቀንዲ ጎደናታት ኣስመራ ቀሪቡ። እቲ ዮሃና ነታ ሽግ ናጽነትን ትእምርቲ ማዕርነትን ዘድመቐት ኤርትራዊት ጓል ኣንስተይቲ ብዝብል ቴማ ካብ ከባቢ ሽዳ ብባንድ ምረሻ ተመሪሑ ክሳብ ሜዳ ባሕቲ መስከረም ዝበጽሐ ካርኒቫል፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን መሪቖም ኣበጊሶሞ። ትሕዝቶ ናይቲ ካርኒቫል ድማ ንሞያን ኣበርክቶን ኣብ ሚኒስትርታት፣ ሓይልታት ምክልኻልን ጸጥታን፣ ኩባንያታትን ምምሕዳራትን ዝነጥፋ ደቂ ኣንስትዮ ዝገልጽ ነይሩ። ኣብ ሜዳ ባሕቲ መስከረም ኣብ ዝተኻየደ ጽምብል ቃል ዘስምዐት ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ፣ ጉዕዞ 40 ዓመት ሃማደኤ ዝያዳ ኩሉ ንሓይሊ ጥምረትን ውዳቤን ኣጉሊሑ ዘርኢ ምዃኑ ጠቒሳ፣ ሃማደኤ ንዝተበገሰሉ ዕላማን ንዝተነብረሉ እምነትን ብግብሪ ንምትርጓም ኣብ ውሽጢ ሃገርን ወጻእን ደቂ ኣንስትዮ ንምንቃሕን ብምውዳብን፣ ኪንዮ ክልሰ ሓሳብ ኣባላቱ ኣብ ኩሉ ሃገራዊ መደባት ተሳቲፈን ንመሰላተንን ማዕርነተንን ክቃለሳ ሓይልን ድርኺትን ከም ዝፈጠረ ኣገንዚባ። መበል 40 ዓመት ምምስራት ሃማደኤ ዓመተ ዝኽሪ ጥራይ ዘይኮነ፣ ዓመተ ገምጋም እውን እዩ ድሕሪ ምባል ወይዘሮ ኣለም፣ ደቂ ኣንስትዮ ኣብ ሕግታትን ፖሊሲታትን ሰፊሩ ንዘሎ ማዕረ መሰልን ዕድልን ብግብሪ ክጥቀማሉ፣ ተወዳዳሪ ዓቕምን ብቕዓትን ናይ ምድላብ ዕማም ድማ ሕጂ እውን ገና ኣበርቲዕካ ክስርሓሉ ከም ዘለዎ ኣገንዚባ። እቲ ካርኒቫል ኣብ ሜዳ ባሕቲ መስከረም ብዝተዳለወ ባህላዊ መደብ ማዕሪጉ ነይሩ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሰን ትማሊ ረቡዕ 27 ሕዳር ኣብ ንኡስ ዞባ ሰረጀቓ ንዝተሰርሐ ከትርታት ኣብ ዝተዓዘብሉ፣ ነበርቲ ኣብ ምዕቃብ ማይን ሓመድን ንዝጀመርዎ ዕማም ኣበርቲዖም ክደፍእሉ ኣዘኻኺሮም። ሜጀር ጀነራል ሮመዳን ዑስማን ኣውልያይን ሚኒስተር ተስፋይ ገብረስላሴን ኣብ ምምሕዳራት ከባቢ ደፈረ፣ ዓዲ ኮሎም፣ ደቂ ጴጥሮስ፣ ገረሚ፣ መቐርካ፣ ዓዜንን ኳዜንን ድሕሪ ዘካየድዎ ዑደት፣ ምስ ኣመሓደርቲ ኣብ ዘካየድዎ ርክብ፣ ኣቐዲሙ ዝተሰርሐ ከትርታት ክዕቀብን ክጽገንን ከምኡውን ሓድሽ ክስራሕ ተላብዮም። እቶም ኣመሓደርቲ ከባቢ ብግደኦም፣ መንግስቲ ኣብ ምስራሕ ናይቲ ከትርታት ንዝገበረሎም ደገፍ ብምምስጋን ድልውነቶም ንዝበረኸ ስራሕ ኣረጋጊጾም። ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ኣብ ምሕደራን ጸጋታትን ባህላዊ ውርሻታትን ዘተኮረ ኣስተምህሮ ንኣስታት 150 ኣባላት ሚኒስትሪ ሃብቲ ባሕሪ፣ ማእከል ኣገልግሎት ነቑጣ ጉዕዞ ባሕርን ሓይሊ ባሕርን ኤርትራ ወዲቡ። ዋና ዳይሬክተር ናይቲ ክፍሊ ወይዘሮ ዘይነብ ዑመር፣ ኣብቲ ዞባ ኣብ ልዕሊ መሬትን መዓሙቕ ባሕርን፣ ይቕረታ፣ ኣብቲ ዞባ ኣብ ልዕሊ መሬትን መዓሙቕ ባሕርን ዕቑር ባህላዊ ውርሻታትን ጸጋታትን ከም ዝርከብ፣ ይኹን እምበር ግቡእ ኣቓልቦ ስለ ዘይረኸበ ብርክት ዝበለ ኣሰራት ክበላሾ ምጽንሑ ብምጥቃስ፣ ተሪፉ ንዘሎ ንምድሓንን ናብ ወለዶታት ንምስግጋርን ውሁድ ስራሕ ከም ዘድሊ ገሊጻ። ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ኣብ ዘስምዖ ናይ መዛዘሚ ቃል፣ ንባህልን መንነትን ኤርትራን ህዝባን ዝገልጹ ኣብ ገማግም ባሕርን ደሴታትን ከምኡውን ኣብ ትሕቲ ባሕሪ ዝርከቡ ጥንታዊ ኣሰራት ግቡእ ኣቓልቦ ተዋሂብዎም ንምዕቃቦም ተበግሶታት ክውሰድ ምጅማሩ ዝነኣድ እኳ እንተኾነ፣ ንዝበለጸ ውጽኢት ብውህደት ክስራሕ ከም ዘድሊ ኣገንዚቡ። ምምሕዳር ፕረሲደንት ዶናልድ ትራምፕ ኣብ መሸጣ፣ ምፍራይን ምስግጋርን ዘይሕጋዊ ዕጸ ፋርስ ዝተዋፈሩ ኣብ ሜክሲኮ ዝመደበሮም ጉጅለታት ገበነኛታት ኣብ ዝርዝር ሽበራውያን ከስፍሮም ወጢኑ ከም ዘሎ ኣፍሊጡ። እዚ ውሳኔ ኣሜሪካ ኣብ ልዕሊ እቶም ካብ ቀንዲ ሓደጋ ጸጥታ ሃገሩ ምዃኖም ክጠቕሶም ዝጸንሐ ጉጅለታት ተሪር ስጉምቲ ክትወስድ ዘኽእላ ምዃኑ ፕረሲደንት ዶናልድ ትራምፕ ገሊጹ። ሃገሩ ነቶም ገበነኛታት ሓንሳብን ንሓዋሩን ንምጥፋኦም ኣብ ውሽጢ ሜክሲኮ ወተሃደራት ከተዋፍር ድልውቲ ምህላዋ ዝገለጸ ፕሬዚደንት ትራምፕ፣ ብዛዕባ እዚ ንመንግስቲ ሜክሲኮ ከም ዘፍለጠ ኣነጺሩ። ሚኒስትሪ ጉዳያት ወጻኢ ሜክሲኮ ከም መልሰ ግብሪ ኣብ ዘውጽኦ መግለጺ፣ ሃገሩ ንዝኾነ ንሉዓላውነታ ዝጥሕስ ስጉምቲ ከም ዘይትቕበሎ ብምንጻር፣ ንምውፋር ሰራዊት ኣሜሪካ ኣብ ውሽጢ ዶባት ሃገሩ ከም ዘይቅበሎ ብኣግኡ ሓቢሩ ኣሎ። ኪዳን ሰሜን ኣትላንቲክ ኔቶ ካብ ቀንዲ መሻርኽቲ ሃገራ ምዃኑ መራሒት መንግስቲ ጀርመን ኣንገላ መርከል ትማሊ ንባይቶ ሃገራ ኣብ ዘስምዐቶ ቃል ገሊጻ። ቻንስለር መርከል ነዚ መግለጺ ትህብ ዘላ፣ ፕሬዚደንት ፈረንሳ ኢማኑኤል ማክሮን ኣቐዲሙ ኣብ ሃገሩ ኣብ ዝሃቦ መግለጺ ንኔቶ ከም ድኑስ ድሕሪ ምጥቃሱ እዩ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።